بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት፣ ኢንሻኣላህ፣ ካብቲ ክቡር ሸኽናና ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ዝሃብዎ ምኽሪ ንሓደ ካብቶም ተማሃሮ ናቶም ኣብኡ ንርከብ። ኢንሻኣላህ ተቋረጽናዮ ብቐዳማይ ኣብ ለይቲ ጀሚርና ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ምስ ተሳእና ዚክሪ ክንገብር ከም ዘለና ኣመለኻኺቶምና። እቲ ሓዲስ ኣብ ቡኻሪ ዝመጸ ርኢናዮ። ወከዛሊክ፣ الحمد لله الذي أحيانا بعد ما أماتنا وإليه النشور ክንብል፣ ደሓር ኣብዚ እዋን እዚ ዱዓ እንተጌርና ኣላህ ስብሓን ወተዓላ ይቀበለልና፣ እንተ ደኣ ሰጊድና ኣላህ ስብሓን ወተዓላ ይቀበለልና። ንምንታይ? እቲ ሱሉስ ኣልኣኺር ከም ዝረኣናዮ ዝሓለፈ ትምህርትና፣ እዚ ግዜ እዚ ኣላህ ስብሓን ወተዓላ ይወርድ ናበይ? ናብ ሰማእ ዱንያ ይወርድ፣ ናብ ሰማእ ዱንያ። እንታይ ይብል? ይጽውዕ። ኣይንሰምዖን ግን ንኣምን። ንምንታይ ኢና ንኣምን? ሊኣኑ ኣላህ፣ ነቢ ዓለይሂ ሰላቱ ወሰላም ነጊሮምና፣ ሳዲቅ ልመስዱቅ። ካብቲ ሙሓመዱን ረሱሉላህ እንተ ደኣ ኢልና ከም እስላም እንተ ደኣ ኣሚንና፣ ሓደ ካብቲ ሙሓመድ ረሱሉላህ እንታይ ማለት እዩ? نؤمن بما أخبر، نصدق بما፣ እቲ ዝበሉና ገይብ ክንኣምን። ገይብ ነቢ ዓለይሂ ሰላቱ ወሰላም ዝነገሩና ልክዕ ከም ሙሻሃዳ ክንኣምን። እዚ ኸኣ እቲ ሓደ ናይ ነቢ ዓለይሂ ሰላቱ ወሰላም እምነትን ፍትወትን ተኸተልትን ምዃንና ምልክት እዩ ማለት እዩ። ስለዚ ነቢ ሰለላሁ ዐለይሂ ወሰለም እንታይ ኢሎምና? ኣብዚ እዋን እዚ ኣላህ ስብሓነሁ ወተዓላ ኣብ ሱሉስ ኣልኣኺር፣ ሱሉስ ኣልኣኺር ማለት እንታይ እዩ? One third ናይ መጨረሻ። ድሓር እታ ለይቲ ኣብ ሰለስተ መቒልናያ፣ ናይ መጀመርያ፣ ድሓር እቲ ናይ ማእኸል ዘሎ ኸኣ ካልኣይ ሲሶ፣ እቲ ሓደ ሲሶ ወይ one third ናይ መጨረሻ ስጋብ ሱብሒ ዘሎ ማለት እዩ። ኣብኡ እንታይ እዩ እቲ ዝበለጸ? እንታይ ይኸውን? ኣላህ ስብሓነሁ ወተዓላ መን ኣሎ መቕፊራ ዝደሊ ክቕፍረሉ ዝብለሉ፣ መን ኣሎ ቶባ ዝደሊ ቶባ ክህቦ፣ መን ኣሎ ሓጃ ዘለዎ ሓጅኡ እንታይ ክገብረሉ ክውድኣሉ። ስብሓንላህ። ሓንቲ ቀድያ ኣላትካ እሞኒ፣ እዚ ብጣዕሚ ስማርት ዝኾነ ኣተርኒ እዩ፣ ሎየር እዩ፣ ኣነ ኣለኹኻ፣ ኣብ ቤት ፍርዲ ሽግር የብልካን እንተ ደኣ ተባሂልካ እንታይ ትኸውን? ትድቅስ፣ ትሕጎስ፣ ኢላ ኣኽሪ። ፈከይፈ ኣላህ ስብሓነሁ ወተዓላ? መን ኣሎ ሓጃ ዘለዎ? ስለዚ ክንደይ ኣለና ሓጃ ያ ጀማዓ? ክንደይ ኣሎ ኣብ ልብና? ኣብዚ እዋን እዚ ንተስእ፣ ኣብዚ እዋን እዚ ንተስእ። ረቢ ይወፍቐና ኢንሻኣላህ። ናዓም። እቲ ክትስእ፣ ያኒ፣ ሙሉእ እምነት ዘለዎ፣ ያኒ፣ ኢንሻኣላህ ክትስእ ዝበለ፣ እዚ ኩሉ ግዜ ዊትር ናቱ መጨረሻ ሱና ዝሰግዶ ዊትር ወይ ከዓ ጎደሎ ቁፅሪ ኣብቲ ናይ መጨረሻ ክሰግድ እቲ ዝበለፀ እዩ። ኣማ ደኺሙ ስራሕ ክውዕል ይኽእል፣ ሳመር ሓፂር ለይቲ ክኸውን ይኽእል፣ ሕማም ክህልዎ ይኽእል። ኣነሲ እንተ ደቂሰሲ እዚ ለይቲ እዚ ኣይብለንን እዩ እንተ ደኣ ትብል ኮንካ ግን፣ ኢንሻኣላህ ድሕሪ ኣልዕሻ ዘሎ ግዜ ኩሉ እንታይ እዩ? ኩሉ ኮንሲደር ኣዘ ሌል። በል ባዕድ ዑለማ ድሕሪ መቕሪብ ዘሎ። ስለዚ ድሕሪ መቕሪብ ዘሎ ኩሉ ሰላት እንሰግዶ ሱና ካብ ፈርዲ ወፃኢ እንታይ ይሕሰበልና? ቅያም ሌል። ካሰተን ድሕሪ ልዕሻ። ድሕሪ ልዕሻ እቲ ክሰግድ ክትስእ፣ እቲ ክትስእ ኣይክእልን እየ ዝብል ሰብ እንተ ደኣ ኣሎ፣ ኢንሻኣላህ ድሕሪ ልዕሽኡ ዊርድ ይሃልዎ። ክልተ ወይ ኣርባዕተ ወይ ሽዱሽተ፣ መጨረሻ እንታይ ይግበሮ? ብዊትር ገይሩ እንታይ ይግበር? ቅያሙ ሌል ክህልዎ ይግባእ። ድሓር እንታይ ይግበር? واختم صلاتك بالوتر። እዚ ዊትር እዚ ቬሪ ኢምፖርታንት። ነዓም፣ ገለ ዑለማ እንታይ እዩ ኣብቲ ናይ ዋጅባት ዘእትዎ ከም ኣቡ ሓኒፋ ረሒመሁላህ፣ ግን ኣይኮነን። እቲ ኣቕዋል ሰሒሕ ዝኾነ ሱና ሙኣከድ እዩ። ሱና ሙኣከድ ነቢ ዓለይሂ ሰላቱ ሰላም ኣብ መገሻን ኣብ ሓደር ኣብ ዓድን ዘይገድፍዋ ዝነበሩ ሱና ክልተ እየን። ሓንቲ ሱነት ልፈጅር እያ፣ ወሓንቲ ከዓ ዊትር እያ። ስለዚ ኢማም ኣሕመድ እንታይ ይብሉ ነይሮም? ዊትር ደይሰግድ ሰብ ኢሎም። ዊትር ደይሰግድ ሰብ ናይ መጨረሻ ረክዓ ንሰግዳ፣ ናይ መጨረሻ ናይ ለይቲ ሰላት ወይ ከዓ ቅድሚ ሱብሒ ዘሎ ሰላት፣ ሰላተል ዊትር ደይሰግድ ሰብ ኢሎም፣ ረጁሉ ሱእ፣ ሕማቕ ሰብ ኢሎም፣ ሕማቕ ሰብ በል ኢሎም። እንታይ ንዊትነስ ክኸውን ታሽሙ የብሉን ኢሎም፣ ኣይክእልን ኢሎም፣ ያኒ ምስክር ክኸውንስ ኣይበቅዕን ኢሎም። ሱብሓነላህ፣ ዓቢ ነገር ያ ጀማ። ስለዚ ዊትር ክንሰግድ ኣለና። እቲኦም ክንትስእ ኢና ንብል ሰባት እንሻኣላህ ኣብቲ ኣኽር ሌይል ምስጋዳ እቲ ዝበለጸ እዩ። ኣማ ክትስእ ኣይክእልን እየ ዝበለ ከዓኒ እንሻኣላህ ድሕሪ ልዕሻ እንታይ ክገብር ኣለዎ? ሰጊዱ ክድቅስ ኣለዎ። قال الإمام أحمد: من ترك الوتر فهو رجل سوء، لا ينبغي أن تقبل له شهادة، لأن الوتر أقله ركعة. እቲኣ ዝወሓደ ሰላት ናይ ዊትር ረክዓ። ስለዚ እቲ ዝበለጸ ሰለስተ፣ ሰለስተ ንሰግድ፣ ግን ከም ናይ መቕሪብ ኣሰጋግዳ ጌርና ኣይንሰግዳን ኢና። ከመይ ንሰግድ እንተ ደኣ ኢልና፣ ሰለስተ ብሓንሲ ክንገብረ እንተ ደኣ ኮይና፣ ብሓንቲ ተሕያቱ፣ እቲኣ ናይ መጨረሻ ማለት እዩ። እቲኣ ናይ መጨረሻ። ስለዚ ሓደ፣ ክልተ፣ ሰለስተ፣ እቲኣ መጨረሻ ኣተሕያቱ ንገብራ፣ ኣብ ሳልስቲ ጌርና ሰለስተ ረክዓ ብሓንሳብ ንሰግደን። ወይ ከዓ ክልተ፣ ክልተ ንበይና ሰጊድና፣ እቲኣ ከዓ ንበይና ንሰግዳ። እዚ ዊትር ማለት ጎደሎ ቁፅሪ ክንገብሮ ናይ መጨረሻ ሰላትና ማለት እዩ። ድሕሪኡ እቲ ፈርድ ክንገብሮ ኢና። ኣብ ፈርድ ኣይኮነን ሕጂ፣ ፈርድ ምስ ሰገድካ ድሕሪኡ እቲ ሱና እንታይ ክመጽእ እዩ ሕጂ? أذكار الصباح والمساء. هي حافظ على ما تيسر لك من أذكار الصباح. ሕጂ ንጎ ሱብሒ ምስ ሰገድካ ኣዝካር ሰባሕ ዝበሃል ኣሎ። እዚ ኣዝካር ሰባሕ ያ ጀማዓ፣ ኣሕዋት ከምኡውን ኣሓት፣ ሰባት ዓይኒ ሰብ ኮይኑኒ፣ ጅኒ ይረኣየኒ፣ ኣብ ገዛይ ስሕር ኣለኒ፣ ኣብ ገዛይ ከምዚ ገይረ፣ ተፈዊሰ፣ ከምዚ ኮይነ፣ ከምዚ ይስምዓኒ፣ ጭንቀት፣ ገለ ገለ፣ እዚ ኩሉ ነፍስያት፣ ዝኾነ ነገር እንተገይረ ኣይቀንዓንን፣ ደቀይ ምምርዓው ኣብየን፣ ሓዳረይ ጭንቀት ገይሩለይ፣ ሰብኣየይ ምስማዕ ኣብኒ፣ ሰበይተይ ከምዚ ኮይኑኒ፣ እዚ ኩሉ ዝበረካ ዝሓዘ መድሃኒት ኣለና። እዚ ኣብ ምንታይ ንረኽቦ? ኣዝካር። ኣዝካር እዚ ፍቱን ዝኾነ መድሃኒት፣ ወላሂ ፍቱን ዝኾነ መድሃኒት። ናብቲ ንበል፣ ናብቲ ንበል፣ እንታይ ንግበር? ድሕሪ ሱብሒ ቀጥ ነብሎ። ኣብ ምንታይ ንረኽቦ እዚ ኣዝካር እዚ? ኣብዚ እዋን እዚ ኣብ ቴሌፎን ሑስኑል ሙስሊም ኢልካ ዳውንሎድ ግበር ኣፕሊኬሽን። ዳሕራይ እትዮም ዓረብ ንቐርእ ሰባት ኣዝካር ሰባሕ ወልመሳእ ኣለካ ኣብኡ። ማሻኣላህ። እቲኦም ዓረብ ዘይንኽእል፣ ኣዝካር ሞርኒንግ ኤንድ ኢቭኒንግ ዝብል ኣለካ ኣብ እንግሊሽ፣ ኣብኡ ኣለካ። ትራይ ክትቀርእ እንሻኣላህ። እዚ እንሻኣላህ መድሃኒት፣ ፍቱን መድሃኒት፣ ኣጅሪ የውም ኣልቅያማ ንረኽበሉ። ኣት ሴም ታይም ኣብ ኣዱንያ ከዓኒ ራሓ፣ እጥሚእናን፣ ጥዕና፣ ሰላም፣ ሕፍዝ ሚነ ሸይጣን፣ ካብ ኣጅናን፣ ካብ ዓይኒ ሰብ፣ ካብ ኩሉ ንሕፈዘሉ ነገር እዚ ኣዝካር ሰባሕ ወልመሳእ። እዚኤን እንታይ ክንገብር ኣለና? ሕጂ ሼክ ረሒመሁላህ ተኽኢልካ፣ እንተኽኢልካ በቲ ወሪዱ ዘሎ ኣዝካር ብምሉእ ክትገብር ዝበለጸ። ማሻኣላህ። እንተ ደኣ ስራሕ ተሃዊካ ወይ ኣይጠዓመካን ወይ ከምዚ ኮንካ ገለ ገለ ካብኡ ኣምጽእ። ስቕ ኢልካ ኣይትግደፎ። ብደይ ኣዝካር ኣይትኺድ። ብደይ ኣዝካር ዝኸደ ልክዕ ከም ምንታይ እዩ? ከምዚ ኣዝካር ዘይብሉ ሰብ ከምዚ ገዛኻ እንታይ ሽሙ ዘይብሉ ማለት እዩ። ያኒ መንደቕ ዘይብሉ ወይ ሓጹር ዘይብሉ። ሓጹር ድሕር ዘይብልካ ገዛኻ እንታይ እዩ? ሰራቂ ኣትወካ፣ ከልቢ ኣትወካ፣ እንስሳ ካሊእ ኣትወካ። ሓጹር እንተለዎ ግን ኣገል ሸይ እንታይ ይከላኸለልካ? ሕስኒ ዝኾነካ መከላኸሊ። እዚ ኣዝካር እዚ ናትና መከላኸሊ ካብ ዓይኒ ሰብ፣ ካብ ሸይጣን፣ ካብ ጅኒ፣ ካብ ሕማቕ ዓይኒ፣ ካብ ኩሉ። ስለዚ ተኽኢልና ብምሉእ ክንገብሮ ኩሉ ግዜ ድሕሪ ሱብሕን ድሕሪ ዓስርን። እንተ ደይከኣልና ከዓኒ ገለ ካብኡ ኣይንግደፍ፣ ገለ ካብኡ ኣይንግደፍ እንሻኣላህ። وقول الشيخ رحمه الله: حافظ على ما تيسر لك منها، يعني ينبغي أن تأتي بشيء منها ولو بعضها ليحصل لك الأجر والثواب بقدر ما تأتي به منها. እንሻኣላህ ኩሉ እንተጌርካዮ ኩሉ ግዜ ዝበለጸ እዩ። ወላሂ እቲ ኣብ ኣዝካር ሰባሕ ወልመሳእ ኣብ ሑስኑል ሙስሊም ኣኪቦሞ ዘለዉ ተዳ ርኢኻያ ካብ ርብዒ ሰዓት ስጋብ 25 ደቂቃ እያ ትወስድ። ስለዚ እንሻ ኣላህ በብዝከኣለና እዚ ናይ ንጎን ናይ ምሸትን ኣዝካር ክንገድፎ የብልናን። እንተ ደኣ ዘይገበርካያ እዚኣ ገለ ካብኡ ግበር፣ ገለ ካብኡ ግበር። ብቐድሪ ማ እቲ ትገብሮ እንሻ ኣላህ ኣላህ ስብሓን ወተዓላ እንታይ ይገብረካ? ኣጅሪ ይህበካ፣ ይሓፍዘካ። وإن حافظت عليها كلها فهو أكمل وأفضل. وأذكار الصباح والمساء مشهور مدونة في كتب السنن والمسانيد، ومن العلماء من أفردها بالتصنيف مع مجموعة من أذكار. እዚ ኩቱብ ተኸቲቡ እዩ፣ ከም كتاب الأذكار للإمام النووي رحمه الله، وكذلك كتاب القيم لابن القيم الجوزي رحمه الله، الوابل الثيب، الكلام الطيب أظنه، شيخ ابن القيم الجوزي رحمه الله ብዛዕባ ኣዝካር ብዙሕ ተዛሪቦም ኣብዚ الوابل الثيب، وكذلك كتاب الأذكار። ኣብዚ እዋን እዚ ኩቱብ ብዙሕ ርሒቕና እንድሕር ደኣ ኮይና፣ እንሻ ኣላህ ኩልና ኣብዚ ንሰምዖ ዘለና ሴልፎን ዘይብልና የለን። ስለዚ ምኽንያት የብልና። ኣብዚ ሴልፎንካ እዚ ሑስኑል ሙስሊም ዝብል ኣፕሊኬሽን፣ ሰዋእ ኣይፎን ተጠቀምቲ ወይ ጉግል ተጠቀምቲ፣ ኣብ ክልቲኡ ኣሎ። ሑስኑል ሙስሊም እንታይ ዳውንሎድ ጌርካ እንሻ ኣላህ ኣዝካር ሰባሕ ወልመሳእ ምግባር እዩ እንሻ ኣላህ። ካብቲ ሓደ ኣብቲ ኣዝካር ኣሰባሕ ወልመሳእ ተጠቒሱ ዘሎ ንዕኡ ንምጥቃስ እንሻ ኣላህ፣ قراءة آية الكرسي። قراءة آية الكرسي። آية الكرسي، نعم. قراءة قل هو الله أحد والمعوذتين ثلاث مرات، سيد الاستغفار، اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت، أعوذ بك من شر ما صنعت، أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت. قال صلى الله عليه وسلم: من قالها من النهار موقنا بها። እዚ ሰይድ الاستغفار፣ እዚ ንጉስ ናይ እስትግፋር። እስትግፋር እቲ ረቢ ስብሓን ወተዓላ እቲ ዘንበይ ወንጀለይ እንታይ ግበረለይ፣ ሕፀበለይ፣ ስተረኒ ኢልካ እስትግፋር ትገብሮ ናቱ እንታይ ኣሎ? ሰይድ ኣሎ። ናቱ ንጉስ ወይ ከዓ ናቱ ሓለቃ ናይ እስትግፋር ዝለዓለ እንታይ እዩ እዚ ተባሂሉ? سيد الاستغفار። اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت، أعوذ بك من شر ما صنعت، أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت። ነዚ እንሻ ኣላህ ረቢ ስብሓን ወተዓላ እንተወፊቕና ንበዓሉ ሓለቃ ሙሉእ ዘድልዮ ሸርሒ ነዚ መዓኒ ዓብዪ ዝሓዘ መዓኒ እዩ ዘለዋ። ስለዚ እንሻ ኣላህ ብኡ በዚ እምነት ገይሩ ፈሊጡ ዝበላ ንግሆ ማለት እዩ፣ ኣብቲያ መዓልቲ እቲኣ እንተ ደኣ ሞይቱ ንጀና ኢሎም ነቢ ዓለይሂ ሰላቱ ወሰላም። قبل أن يمسي فهو من أهل الجنة. ومن قالها፣ እንተ ደኣ ምሸት ኢልናያ ኸኒ፣ ያኒ ናይ ኣጋ ምሸት እንተ ደኣ ኢልናያ ድሕሪ ዓስሪ ኸ፣ እንተ ደኣ ኣብቲ ለይቲ እንተ ደኣ ሞይትና ኸ ንጀና። ስብሓን፣ ካብ ዝዓቢ ነገር እንታይ ኣሎ ያ ጀማዓ? اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت، أعوذ بك من شر ما صنعت، أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت። ስለዚ እዚ ክንገብር ይግብኣና ማለት እዩ ካብቲ ሓደ ኣዝካር ሰባሕ ወልመሳእ። أمسينا وأمسى الملك لله والحمد لله። ላ፣ ሕጂ ሼክ ብንጎ ጀሚሩ፣ ግን ኣብቲ ኣምሰይና ዘሎ ኣስባሕና እንዳቐየርና፣ እንሻ ኣላህ ምስ ለመድናዮ ኣፍና ባዕሉ ክለምድ እዩ እንሻ ኣላህ። እቲ ኣስባሕና ዘሎ ጥራሕ ኣምሰይና ኢና ንቕይሮ። أصبحنا على فطرة الإسلام، أصبحنا وأصبح الملك لله والحمد لله، لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. رب أسألك خير ما في هذا اليوم وخير ما بعده، وأعوذ بك من شر ما في هذا اليوم وشر ما بعده. رب أعوذ بك من الكسل وسوء الكبر، رب أعوذ بك من عذاب النار وعذاب القبر. إذا أصبح قال أو إذا أمسى قال፣ እቲ ኣስባሕና ዝበልክዎ ኣምሰይና ትብሎ ማለት እዩ። ኣምሰይና ትብሎ። نعم. اللهم فاطر السماوات والأرض، عالم الغيب والشهادة، رب كل شيء ومليكه، أشهد أن لا إله إلا أنت، أعوذ بك من شر نفسي ومن شر الشيطان وشركه، وأن أقترف على نفسي سوءا أو أجره إلى مسلم. اللهم إني أسألك العافية في الدنيا والآخرة. اللهم إني أسألك العفو والعافية في ديني ودنياي وأهلي ومالي. اللهم استر عوراتي وآمن روعاتي. اللهم احفظني من بين يدي ومن خلفي وعن يميني وعن شمالي ومن فوقي، وأعوذ بعظمتك أن أغتال من تحتي. رضيت بالله ربا وبالإسلام دينا وبمحمد صلى الله عليه وسلم نبيا. سبحان الله وبحمده عدد خلقه ورضا نفسه وزنة عرشه ومداد كلماته. እዚ ሰለስተ ግዜ ከዓ ንብሎ። እዚ ነቢ ስ ሰለም ሓንትን ከምቲኦም ኣንስቶምሲ ሱብሒ ሰጊደን ዚክሪ ክገብራ ገዲፎመን ከይዶም፣ እንደገና ኣርፊዶም መፂኦም፣ እሰን ኣብ ኮፍ ኢለን ዚክረን ይገብራ። ድሓር እንታይ ኢሎመን? ከመላኻኽተኪ ዶ ነዚ ኩሉ ኣርፊድክዮ ዝፀናሕክሲ፣ እዚኣ እንተ ትብሊ ነርክሲ ኩሉ ዝበልክዮ እንታይ ምገበረት? ካቨር ምገበረት ነይራ ኢሎም ነቢ ስ ሰለም። እንታይ እንሰን ከዓ? سبحان الله وبحمده عدد خلقه ورضا نفسه وزنة عرشه ومداد كلماته ሰለስተ ግዜ ንብላ። يا حي يا قيوم برحمتك أستغيث، أصلح لي شأني كله ولا تكلني إلى نفسي طرفة عين. اللهم بك أصبحنا وبك أمسينا وبك نحيا وبك نموت وإليك النشور. وإذا أمسى قال: اللهم إني أمسينا بك، نعم، اللهم بك أصبحنا ዝበልና اللهم بك أمسينا ንቕይሮ ማለት እዩ። وإذا فعلها في المساء، نعم، وذلك لا إله إلا الله وحده لا شريك له، له الملك وله الحمد وهو على كل شيء قدير 100 مرة. دليل حديث أبي هريرة رضي الله عنه أن رسول الله صلى الله عليه وسلم قال: من قال لا إله إلا الله وحده لا شريك له، له الملك وله الحمد وهو على كل شيء قدير في يوم 100 مرة، كانت له عدل عشر رقاب، وكتب له 100 حسنة، ومحيت عنه 100 سيئة، وكانت له حرزا من الشيطان يومه ذلك حتى يمسي، ولم يأت أحد بأفضل مما جاء به إلا أحد عمل أكثر من ذلك. متفق عليه. እዚ ከዓ ካብቲ أذكار الصباح والمساء ንገብሮ፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚ ዝበለ ኢሎም ሓዲስ ኣቢ ሁረይራ من حديث بخاري ومسلم፣ ነቢ عليه الصلاة والسلام 100 ግዜ ዝበለ ኢሎም እንታይ ናታ ጠቕማ ወይ ከዓ ናታ ኣጅራ እንታይ? كانت له عدل عشر رقاب፣ 10 ባራዩ ነፃ ከም ዝበለ፣ ومحيت عنه 100 سيئة፣ 100 ወንጀል ናትና ዘንብና ይሕፀበልና፣ وكتبت له 100 حسنة፣ 100 ኣጅሪ ኣላህ سبحانه وتعالى ይህበና። وكانت له حرزا من الشيطان يومه ذلك حتى يمسي፣ ሙሉእ መዓልቲ ሸይጣን ዝበሃል እንታይ ኣይቀርበካን። سبحان الله። እዚ ከይበልና ስለ ንወፅእ ዘለና ኢና ሕጂ ሽግር ንረክብ ዘለና يا جماعة። ስለዚ ካብቲ أذكار الصباح والمساء እንታይ ክንገብሮ ዝግብኣና እዩ እዚ። ولم يأت أحد بأفضل مما جاء به إلا أحد عمل أكثر من ذلك። እዚ ዝበለፀ ሰብ ተባሂሉ ኣሎ ማለት እዩ። እንታይ እዩ ዝበሃል? ክብረ ወሰን ከም ዝበሃል፣ ክብረ ወሰን ናይቲያ መዓልቲ ብጀካ ዝበልፆ ነዚ መን እዩ? ካብኡ ንላዕሊ ዝበለ ሰብ። 100 እንተ ደኣ እስኻ خلاص ቦላታ ከም ዝበሃል፣ ቦላታ ናታ 100 እያ። 100 እንተ ደኣ ما شاء الله ሂብናያ፣ الحمد لله። 10 ባርያ ዕጥቂ ከም ዝገበርና፣ እንደገና 100 ኣጅሪ ሒዝና፣ 100 ወንጀል ናትና ተማሒሩልና፣ ሙሉእ መዓልቲ ሸይጣን እንታይ ገብረና ኣይቀርበናን እዩ። سبحان الله። ድሓር ንሕና ከዓ እንታይ ኢና? ቻምፒዮን ኢና ኣብታ መዓልቲ፣ ብጀካ ካባይ ንላዕሊ ሰብ ዝበለ ማለት እዩ። وفي هذا الحديث دليل على فضل هذا الذكر، وأن من قالها في يوم 100 مرة حصل على هذا الأجر، كانت له عدل عشر رقاب، وكتبت له 100 حسنة، ومحيت عنه 100 سيئة، وكانت له حرزا من الشيطان، بمعنى أن الله تعالى يحفظه من الشيطان في ذلك اليوم، فلا يقدر منه على زلة ولا وسوسة. ولم يأت أحد بأفضل مما جاء به إلا أحد عمل أكثر منه. قال شيخنا رحمه الله، شيخ محمد صالح العثيمين رحمه الله، እንታይ ኢሎም? ولذا قال العلماء: ينبغي أن تقول هذا الذكر 100 مرة في أول النهار، ዝበለጸ ይኸውን መጀመርያ ንጎ ክንብሎ። ንምንታይ? እንታይ እዮም ኢሎም? ሙሉእ መዓልቲ ሸይጣን ክሓፍዘና መዓልቲ ምእንትን ኣላህ ስብሓን ወተዓላ እንታይ ክገብረና? ሸይጣን እንታይ ክሓፍዘና? ኣላህ ስብሓን ወተዓላ ክሓፍዘና። ስለዚ ሓደ ካብቲ ኣዝካር ክንርስዖ ዘይብልና። ወከዛሊክ ሱብሓነላህ ወቢሓምዲሂ፣ ሱብሓነላሂል ዓዚም 100 መራ ንብል፣ እስትግፋር 100 መራ ንብል። እዚ ኩሉ እዚ እንታይ እዩ? ካብቲ ኣዝካር ሰባሕ ወልመሳእ። ብምቕጻል ምስ ረፈደ፣ ስራሕ ስርሑ ዝኸደ፣ ገዛ ኣንስቲ ኣብ ገዛ ዝኾና፣ ቆልዑ ዝሕልዋ፣ ወቆልዑት ትምህርቶም ዘፋንዋ፣ ኣዴታት ነሰብኡተን ንሹቕ ዘፋነዋ፣ ንስራሕ ዘውፈራ፣ ንስኻ ስራሕ ዝኸድካ፣ ኣብ ኤውሮፓን ኣብ ኣሜሪካን ኣብ ካናዳን እቲ ሰብ ስራሕ ዘሎ ኣብ ድሕሪ 2 ሰዓት 3 ሰዓት ብሬክ ዝበሃል ኣሎ። ስኩልካ ከም ታሽሙ ይኮነን፣ ዕረፍቲ ኣለና፣ 10 ደቂቕ፣ 15 ደቂቕ። ኣብዚ እዋን እዚ ሰላት ዱሓ ትበሃል ነገር ኣላ ኣሕዋት። ሰላት ዱሓ እዚኣ ቀደም ኣዴታት፣ ዓበይቲ ኣዴታት ኢና ንፈልጣ ነርና። ተላኢካ ክትኸይድ ከለኻ በዓል ኣደይ ሓሊማ፣ በዓል ኣደይ ስዕዲ፣ በዓል ኣደይ ሰዓድያ ኩለን ኣብቲ ማሻኣላህ ኣሰብኡተን ቡነን ኣስትየን ኣቑሪሰን ምስ ሰደደኦም ከምቲ ሰዓት 10፣ 11 ክኸውን ከሎ ገዝአን ኮስቲረን፣ you know፣ ቆልዑት ኮይንና፣ ያኒ፣ ደስ ዝብለካ እዚ ኩሉ ግዜ ኣነ ከም ሕልሚ ይረኣየኒ፣ ደስ ዝብለኒ ነገር፣ ያኒ፣ ሼር ክገብር ምሳኹም ኢለ። ክትኸይድ ከለኻ ተላኢካ፣ ያኒ፣ እቲአን ረቢ ዝሞታ ረቢ ይርሓመለን፣ እቲአን ዘለዋ ኣዴታትና ረቢ ዕምርን ዓፍያን፣ ጽቡቕ ስራሕ ረቢ ስብሓን ወተዓላ ይወፍቀን። ኣብቲ ትሕቲ ወይ ኦም እንተ ደኣ ኣላቶም ኣብቲ ገዛ ወይ ጽላል እንተ ደኣ ኣሎ ናይቲ ጸሓይ፣ ኣብኡ ኮይነን ውድአን ሒዘን ክትርእየን ከለኻ፣ እዚኣ እንታይ እያ እዚኣ ውዱእ እዚኣ ትገብርኣ ዘለዋ? እንታይ እያ እዚኣ ሰላት እዚኣ ንብል ነርና ቆልዑት ኮይንና፣ ኣነ ከም ሙስጠፋ ማለት እዩ። ስለዚ ምስ ዓበኻ እዚኣ ሰላት እዚኣ ለካ ሰላት ዱሓ እያ። ሱብሓነላህ፣ ረቢ ስብሓን ወተዓላ ብተግባር ከምቲ ዓንተወይ ዝበልናዮ፣ እቲ ዲፋዕ ናይ ሱና ሓደ ክእለት ዘለዎ እንታይ ይገብር? ይዕልም። ገንዘብ ዘለዎ እቲ ኩቱብ ናይ ሱና ገዚኡ ሸሪጥ ይኹን ካልእ ይገብር። ከዛሊክ ኣብቲ ዩቱባት ይኹን ኣብቲ ፌስቡክ ሼር ይገብር። ከምዚአን ኣዴታትና ከዓ ብተግባር ዝመሃራና ከዓኒ እዚኣ ሰላት ዱሓ ከዓ ብተግባር ክሰግድኣ ንሪአን ነርና። እቶም ኣቦታት ከዓኒ ኣብ መስጊድ ንሳ እያ ባይዘወይ እቲኣ ሰላት ልእሽራቅ ትበሃል። እቲኣ ሰላት ልእሽራቅ እቶም ኣቦታት ከዓኒ ኣብ መስጊድ ኮይኖም እቲ ቢድዓ ዝገብሩ ዝነበሩ ገለገለ ረቢ ስብሓን ወተዓላ ይሳምሓዮም። እቲ ግን እቲ ዚክሪ ገይሮም እቲ ግዜ ምስ ኣኸለ እቲ ሰላት እሽራቅ ተባሂላ ትስገድ ዝነበረት ወይ ከዓ እታ ፀሓይ ቀድሪ ረምሕ ምስ ኮነት ካብኣ ረክዓተይን ትስገድ ዝነበረ እሳ እያ ሰላት ዱሓ። ንምንታይ ኣብ ኣወል ነሃር ክትኸውን ከላ ሰላት ልእሽራቅ ትበሃል ነይራ ወይ ከዓ ትበሃል ኣብ ባዕድ ልዑለማ፣ ወላኪን ንሳ እያ። እሳቶም ማሻኣላ መስጊዶም ሰጊዶም ኣዱሕኦም፣ እተን ኣዴታት ከም ዝዘከርኩልኩም ከምዚ ገይረን ሰላት ዱሓ ይሰግዳ ነይረን። ስለዚ እንታይ እያ ጥቕማ እዚኣ ሰላት ዱሓ? እቲኦም ስራሕ ዘለና ንምንታይ እየ ዘኪረኩም? ምኽንያት የብልናን። ኣብ ህይወትና ንሰምዖ ዘለና ንግበሮ። ትራይ እንታይ ንግበር? ያኒ ዝተምሃርናዮ ነገር ምስማዕ ጥራሕ፣ ምስማዕ እቲ ናይ ምስማዕ ጥራሕ ኣይንኹን። ትራይ ኣብ ህይወትና እንታይ ቼንጅ ክንገብር ረቢ ስብሓን ወተዓላ ምወፍቕ። ግን ንሕና እንታይ ድራይቭ ክህልወና ኣለዎ ካብ ውሽጥና። ስለዚ እቲኦም ስራሕ ዘለና ከም ዝበልኮ ሰዓት 10፣ 10:30 ክኸውን ከሎ ብሬክ ኣለካ። ማሻኣላ ከምቲኣ ፈርዲ ክትሰግድ እንከለኻ ከድካ ኣብቲ ያኒ ላንች ሩም ይኹን ወይ ካልእ ይኹን ቦታ ዘለካ ኣብኡ ከድካ ከም ትሰግድ ዙሁሪ፣ እዚኣ ከዓኒ ኣብቲ ዓረፍትኻ ሶኬ ሻሂ ትሰቲ ቅልጥፍ ኢልካ ግን ብዙሕ ረክዓተይን እንሻላ ረክዓተይን። እዚኣ እንታይ እያ ጥቕማ? يقول النبي صلى الله عليه وسلم: يصبح على كل سلام من أحدكم صدقة. እቲ ነብስና ሲ ታክስ ይደልየና። ኣብ በዓል ኣሜሪካ፣ ኣብ ካናዳ፣ ኣብ ካልእ ካልእ ዘሎ ሰብ ታክስ ክበሃል ከሎ ኣንደርስታንድ ንገብሮ ኢና። ሊኣኑ እቲ ጽርግያ ይሰርሓልካ መንግስቲ፣ እቲ መናፈሻ ይሰርሓልካ፣ እቲ ገለገለ ናይ ሕክምና ፋሲሊቲ ይገብረልካ፣ ገለገለ ሰርቪስ ይበካ። ንስኻ ከዓኒ ካብቲ ዝሰራሕካዮ እንታይ ትህቦ? ታክሲ ዝበሃል ኣሎ፣ እቲ ግብሪ ትኸፍል ማለት እዩ። እቲ ግብሪ ናይ ኣካላትና ከዓ፣ እዚአን ከዓ ሰደቃ እዩ ደልየና። ዓይንኻ ጋራንትድ ኣላህ ስብሓን ወተዓላ ፍሪ ኮነን ሂብና። እቲ ኢድና፣ እቲ እግርና፣ እቲ ኩሉ መፋስል ናትና 360 መፋስል ኣለና፣ ወይ ከዓ ዝተኸፋፈለ ኣካላት ዝተገጣጠመ እዩ ሓደ ወዲ ሰብ። ነዚ ኩሉ እዚ ሰደቃ እንተ ደኣ ኢልናዮ፣ ስብሓንላህ፣ ብዙሕ ይደልየና። ስለዚ ስብሓንላህ ንብሎ ሰደቃ እዩ፣ ኣልሓምዱሊላህ ንብሎ ሰደቃ እዩ። وكل تحميدة صدقة، وكل تهليلة صدقة، وكل تكبيرة صدقة، وأمر بالمعروف صدقة، ونهي عن المنكر صدقة። እዚ ኩሉ እዚ ሰደቃ እዩ። ግን ويجزئ من ذلك ركعتان يركعهما من الضحى። ነዚ ኩሉ እዚ ኣካላትና እንተ ደኣ ግብሪ ክንከፍለሉ ደሊና ናብ ረቢ ስብሓን ወተዓላ፣ ብንእሽተይ ነገር ብዙሕ ኣይደልየናን እዩ ኣላህ ስብሓን ወተዓላ። እዚ ዓይኒ፣ ንዕማ ናይ ዓይኒ፣ ተንተሓሳሰብ ነይሩ ምሳና ረቢ ኣይንክንኽእሎን ኢና። ሙሉእ መዓ ሙሉእ ዕድሜና ምሰጊድናሉ። ከምቲ ሓዲስ ደዒፍ እዩ፣ ወላኪን ያኒ ሓደ ሓደ ግዜ ዑለማ እንታይ እቲ ናቱ ዘለዎ እንታይ ሽሙ ንክትዝክሮ፣ it's kind of fine። እንታይ እዩ ኢልዎ? ክንደይ ዓመታት እዩ? 450 ዓመት ድዩ ወላ 500 ዓመት? እንታይ እዩ ገይሩ? ዓቢዱ፣ ያኒ ሓንቲ ፍሩት እንዳበልዐ ወቲያ ማይ እንዳሰተየ ንረቢ ስብሓን ወተዓላ እንታይ ገይርዎ? ያኒ ንረቢ ስብሓን ወተዓላ ኣብ ዒባዳ ጥራሕ ሓሊፍዎ። የውም ኣልቅያማ ምስ ኮነ እንታይ ይብሎ? እቲ ሓዲስ ደዒፍ እዩ ከም ዝበልክዎ። እንታይ እዚ ባርያ ናተይ እትውዎ ናብ ጀና ብራሕማ ናተይ። ስዑ እዚ ባርያ፣ ያ ኣላህ፣ እዚ ኩሉ ዒባዳ፣ እዚ ኩሉ ዝሰገድክዎ፣ እዚ ኩሉ ዝጾምክዎ፣ ሓራም ዘይገበርኩ፣ ከመይ ጌርካ ከምኡ ትብለኒ ኣለኻ? ኣነ በቲ ናተይ ተግባር እየ ክኣቱ ኢሉ። በል፣ ከምኡ ድሕር ኢልካ ሰሓራይ ነተሓሳሰብ። እስከ እቲ ሓንቲ ዓይኒ ጥቕሚ ዝሃብኩኻ ኣብ ኣዱንያ ሲ በዚኤን 500 ዓመት ምዘና። ረጃሓት ኻላስ፣ እቲ ሓንቲ ዓይኑ እንታይ ኮይና? እቲ ጥቕሚ ናታ እዚኣ ኢኩቫለንት ክትኸውን፣ ያኒ ክትመዛዘን ኣይትኽእልን እያ እቲ ኒዕማ። ስለዚ እቲ እንታይ ኢና፣ እንታይ የምፅእዎ እዚ እቲ ሓዲስ ንምንታይ ኢና? ኦ ያ ኣላህ፣ ከምዚ እንድሕር ኮይኑስ በስ ብራሕመትካ በል ኢልዎ፣ ብራሕመቱ ናብ ጀና ኣትዩ። እዚ ሓዲስ ደዒፍ እዩ። ግን እቲ ጥቕሚ ናይ ረቢ ስብሓን ወተዓላ እንተ ደኣ ክተሓሳሰበና ኮይኑ ዝሂብና ዘሎ ኣይክከኣልን እዩ። ግን እቲኣ ረክዓተይን ኩሉ እዚ ትሽፍኖ። ስለዚ ኣብ ስራሕ ዘለኻ፣ ኣብ ገዛ ዘለኻ፣ ኣብ ዝሃለና ሃሊና ረክዓተይን ብንየት ዱሓ ውዱእካ ጌርካ ክትሰግድ ከለኻ እንታይ እዩ? እዚ ኩሉ ኣጅር ትረክብ ማለት እዩ። نعم. قوله كل سلام أي كل عضو من أعضاء الإنسان عليه صباح كل يوم صدقة، ومفاصل الإنسان 360 مفصلا، هاتان ركعتان تجزيان عن صدقات الأعضاء فضلا من الله منا، والأفضل المداومة عليها። ዝበለጸ ኩሉ ግዜ ክትገብሮ እዩ። ገለ ገለ ዑለማ ነቢ ስ ሰለም ኣብ ህይወቶም ብዙሕ ግዜ፣ ኩሉ ግዜ ኣይገበርዎን ዝብሉ፣ ላ፣ ግን እዚ ኩሉ ኣጅር ኣለዎ። ስለዚ እንሻ ኣላህ እንታይ ሰላት ኣልኣዋቢን እቲኦም እንታይ ትበሃል ነይራ ከዓ እዚኣ ሰላት እዚኣ ሰላት ኣልኣዋቢን ትበሃል። ነቲኦም ከስረት ርጁዕ ኢላ ኣላህ ስብሓን ወተዓላ፣ እቲኦም ብዙሕ ግዜ ንረቢ ስብሓን ወተዓላ ዝምለሱ እዚኦም ዝሓፍዝዋ ዝነበሩ ሰላት እያ። ስለዚ እንሻ ኣላህ ካብ ንጎ ተሲእና ረቢ ስብሓን ወተዓላ ወፊቕና ሰላት ሌል ሰጊድና፣ ድሕሪኡ ስብሒ ሰጊድና፣ ድሕሪኡ ኮፍ ኢልና ኣዝካርና ጌርና፣ ኣብ መስጊድ እንተ ደኣ ኣለና ሰላት ልእሽራቅ እሳያት ኣዱሓ ሰጊድና፣ ወከዛሊክ ኣብኡ ሕጂ ኣብ ምንታይ በፂሕና ኣለና? ኣብ ሰላት ዱሓ። ሰላት ዱሓ እንሻ ኣላህ ሰጊድና ካብኡ ከዓ ከመይ ገይሮም መዓልትና ከም ንኸይድ እንሻ ኣላህ ክመኽሩና እዮም። أسأل الله سبحانه وتعالى أن يوفقنا لما يحبه ويرضاه. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.